ብሚኒስተር ሕርሻ ኣቶ ኣረፋይነ በርሀ ዝተመርሐ ልኡኽ ኤርትራ ኣብ ዝሓለፈ ቅንያት ኣብ ሱዳን ኣብ ዝተቓንዐ ዋዕላ ሚኒስተራት ሕርሻ ሃገራት ዓረብን ኣፍሪቃን ተሳቲፉ ኣሎ። ነዚ ብዝምልከት ካብቲ ቦታ ዝበጽሓና ጸብጻብ ኣሎ፣ ገብረመስቀል ገብረእግዚኣብሄር ከቕርቦ እዩ። ሕርሻ ኣቶ ኣረፋይነ በርሀ ዝመርሖ ልኡኽ ኤርትራ ካብ 31 ጥቅምቲ ክሳብ 2 ሕዳር ኣብ ካርቱም ሱዳን ኣብ ዝተኻየደ ሳልሳይ ዋዕላ ሚኒስትራት ሕርሻ ሃገራት ዓረብን ኣፍሪቃን ተሳቲፉ። ኣብዚ ምድንፋዕ ንግድን ወፍርን ንምርግጋጽ ሕርሻዊ ልምዓትን ውሕስነት መግብን ኣብ ትሕቲ ዝብል ቴማ ዝተቓንዐ ዋዕላ ካብ ኩለን ሃገራት ኣፍሪቃን ዓለምን ዝመጹ ሚኒስትራት ሕርሻ ተሳቲፎም። እዚ ከምዚ ኢሉ እንከሎ፣ ልኡኽ ኤርትራ ምስ ሚኒስተር ሕርሻ ሱዳን ፕሮፌሰር ኢብራሂም ኣድኼር ኣብ ክልታዊ ምትሕግጋዝ ዘተኮረ ርክብ ብምክያድ፣ ኣብ መንጎ ክልቲአን ሚኒስትሪታት ዝጸንሐ ምትሕግጋዝ ንምዕባይ ብሰፊሑ ክስርሓሉን ተግባራዊ መደባት ብቐጥታ ክጅመርን ኣብ ምርድዳእ በጺሖም። ብዘይካዚ፣ ብ3 ሕዳር ምስ ሚኒስተር ሃብቲ እንስሳ ሱዳን ፕሮፌሰር ሙሳ ቲብን፣ ከምኡውን ሚኒስተር ኣከባብን ባህርያዊ ሃብትን ዶክተር ሓሰን ዓብደልቃድር ሂላል ተመሳሳሊ ርክባት ብምክያድ፣ ኣብ መዳያት ሕርሻ፣ ሃብቲ እንስሳን መጋሃጫን ተመክሮታት ንምልውዋጥ፣ ኣብ መዳይ ስልጠናን ሕርሻዊ መጽናዕትታትን ድማ ምትሕብባር ክግበር ከም ዝተሰማምዑ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብቲ ርክባት ኣማኻሪ ሚኒስተር ሕርሻ ኣቶ ኣማኑኤል ነጋስን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስን ተረኺቦም ነይሮም። ኣምባሳደር ኤርትራ ኣብ ፈደረሽን ሩስያ ኣቶ ጴጥሮስ ጸጋይ፣ ተንቀሳቓሲ ኣምባሳደር ኤርትራ ኣብ ኣዘርባይጃን ብምዃን ወረቐት ስርሑ ንፕረዚደንት ዶክተር ኢልሃም ኣሊየቭ ኣረኪቡ። ኣብቲ ብቐዳም 5 ሕዳር ዝተኻየደ ርክብ፣ ኣምባሳደር ጴጥሮስ ሰላምታ ፕረዚደንት ኢሳያስ ድሕሪ ምብጻሕ፣ ዝምድና ክልቲኤን ሃገራት ንምምዕባል ከም ዝሰርሕ ገሊጹ። ፕረዚደንት ኣሊየቭ ብወገኑ፣ ዝምድና ኣዘርባይጃንን ኤርትራን ኣብ ባህላዊ፣ ቁጠባዊ፣ ንግዳውን ካልእ መዳያትን ክዓቢ ንዘሎ ድሌት ሃገሩ ብምግላጽ፣ ንፕረዚደንት ኢሳያስ ኣፈወርቂ ጥዕናን ኣሳልጦ ስራሕን፣ ንህዝቢ ኤርትራ ድማ ሰላምን ብልጽግናን ተመንዩ። ኣብ ዞባ ማእከል ንኡስ ዞባ ሰረጀቓ ንሜላታት ኣመሃህራን ኣገማግማን ተማሃሮ ዝምልከት ዓውደ ዘተ ካብ 4 ክሳብ 6 ሕዳር ኣብ እምባደርሆ ተኻይዱ። ኣብዚ መምህራን፣ ኮሚቴ ወለድን ኣመሓደርቲ ከባብን እምባደርሆ፣ በለዛን ገረምን ዝተሳተፍዎ ዓውደ ዘተ ብዛዕባ ውጥንን ኣገባብ ኣጠቓቕማን ግዜ፣ ተማሃሮ ንባብ፣ ጽባቐ ጽሕፈት፣ ምዝራብን ምስማዕን ንምልምማድ መምህር ክኽተሎ ዝግብኦ ኣገባባት፣ ምልውዋጥ ተመክሮ፣ ከምኡውን ኣጠቓቕማ ዲጂታላዊ ቤት ንባብ ኣስተምህሮ ተዋሂቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ ኣቶ ተስፋይ ተኸስተ ኣብ ዘስምዖ ቃል፣ እቲ ዓውደ ዘተ ኣካል ናይቲ ሚኒስትሪ ትምህርቲ ዓቕሚ መምህራን ከማዕብል በብእዋኑ ዝወደቦ ዘሎ ዓውደ ዘተ ስልጠናታትን ከም ዝኾነ ብምግላጽ፣ መምህራን ንዝቐሰምዎ ፍልጠት ብግቡእ ኣብ ባይታ ክሰርሕሉ ተላብዩ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ስልጠና፣ ምርምርን ስታቲስቲክስን ኣቶ ማቴዎስ ስብሃትለኣብ ብወገኑ፣ ከምዚ ዓይነት ዓውደ ዘተ ኣብ ምልውዋጥ ተመክሮ ኣዝዩ ሓጋዚ ስለ ዝኾነ፣ በብእዋኑ ክውደብ ምዃኑ ገሊጹ። ኮሚቴ ወለዲ እምባደርሆ፣ በለዛን ገረምን በብወገኖም ኣብ ዝሃብዎ ርእይቶ፣ ደቆም ብግቡእ ተማሂሮም ኣብ ዝድለ ደረጃ ንኽበጽሑ ምስ መምህራንን ምምሕዳራት ኣብያተ ትምህርትን እናተሓባበሩ መሳለጥያ ኣብ ምምላእ ተራኦም ከም ዘዕዝዙ ገሊጾም። ሃገራዊ ማሕበር ጽሙማን ጨንፈር ዞባ ዓንሰባ ን6 ኣዋርሕ ብቋንቋ ምልክት ዘምሃሮም 91 ሰባት ብ3 ሕዳር ኣብ ከተማ ከረን ኣመሪቑ። እቶም ከም ኣካል ናይቲ ኣብ መንጎ ጽሙማንን ዝሰምዑን ዘሎ ናይ ምርድዳእ ጋግ ንምጽባብ ዝካየድ ዘሎ ጻዕሪ ዝሰልጠኑ፣ ካብ ንኡስ ዞባታት ከረን፣ ሓመልማሎን ሓጋዝን ዝተዋጽኡ ጽሙማንን ወለዲ ጽሙማንን ሰራሕተኛታት ትካላት ወሃብቲ ኣገልግሎትን ወለንታውያንን ግዱሳትን እዮም። ኣብቲ ናይ ምምራቕ ስነ ስርዓት ኣደ መንበርቲ ጨንፈር ወይዘሪት ጸጋ መኮነን ኣብ ዘስምዐቶ ቃል፣ ጽሙማን ክጽሕፉን ከንብቡን ቅኑዕ ቋንቋ ምልክት ፈሊጦም ድማ ንሓድሕዶም ምስ ስድራ ቤቶምን መላእ ሕብረተሰብን ንኽረዳድኡ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ስለ ዘሎ ብዝለዓለ ክድፍኣሉ ተማሕጺና። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ኣቶ ግርማይ ቦኽረጽዮን ብወገኑ፣ ማሕበራዊ ድሕነት ጽሙማን ወገናትን ንኽወሓስ ኣበርክቶን ውህደት ኩለን ኣካላት መንግስትን ሃገራውያን ማሕበራትን ከም ዝሓትት ብምሕባር፣ ብስም እቲ ሚኒስትሪ ከም መበገስን መተባብዕን መተባብዕን 30,000 ናቕፋ ኣበርኪቶም። ብሃገር ደረጃ ልዕሊ 37,000 ጽሙማን እኳ እንተለዉ፣ ዛጊት ኣብ ማሕበር ዝተወደቡ ኣስታት 4,000 ጥራይ ብምዃኖም ዝገለጸት ኣደ መንበር ሃገራዊ ማሕበር ጽሙማን ኤርትራ ወይዘሮ ናዝሬት ሙሳ፣ ቋንቋ ምልክት ዘማእከለ ኣገባብ ኣመሃህራ ዝኽተላ ኣብያተ ትምህርቲ ዘይምህላወንን ብቋንቋ ምልክት ዝሰልጠኑ መምሃራን ኣዝዮም ውሑዳት ብምዃኖምን ዝበዝሑ ጽሙማን ነቲ ተፈጢሩ ዘሎ ሰፋሕቲ ዕድላት ትምህርቲ ክረብሕሉ ከም ዘይጸንሑ ብምጥቃስ፣ ኣብ መጻኢ ውሁድ ወፍሪ ክካየደሉ ተላብያ። ኤርትራዊ ኣትሌት ግርማይ ገብረስላሴ ትማሊ 6 ሕዳር ኣብ ዝተኻየደ ማራቶን ኒውዮርክ ቀዳማይ ወጺኡ። ኣብዚ ካብ ሃገራት ኣፍሪቃን ካልኦት ሃገራት ዓለምን ሓያሎ ፍሉጣት ኣትሌታት ዝተሳተፍዎ ውድድር፣ ወዲ 20 ዓመት ኣትሌት ግርማይ ነቲ ካልኣይ ዝወጸ ኬንያዊ ሉካስ ሮቲች ብ1 ደቂቕን 2 ካልኢትን ፈልዩ ንውድድሩ ብ2 ሰዓት 7 ደቂቕን 51 ካልኢትን ዛዚሙ እዩ መስመር ዓወት ረጊጹ። በዚ ዓወቱ እዚ ድማ ኣትሌት ግርማይ ኣብ ታሪኽ ውድድራት ማራቶን እቲ ዝነኣሰ ተዓዋቲ ክኸውን ብምብቅዑ ስሙን ስም ሃገሩን ኣድሚቑ። ኣትሌት ግርማይ ድሕሪ ዓወቱ ባንዴራ ኤርትራ እናንበልበለ ሓጎሱን ዮሃንኡን ድሕሪ ምግላጽ፣ ንማዕከናት ዜና ኣብ ዝሃቦ መግለጺ፣ ኣብ ሓደ ውድድር ተሳቲፍካ እቲ እትደልዮ ዓወት ክትጓናጸፍ፣ ምሉእ ርእሰ ምትእምማን ክህልወካን እኹል ምድላዋት ክትገብርን ይግባእ ድሕሪ ምባል፣ ምስጢር ዓወቱ ንሱ ምዃኑ ኣነጺሩ። እዚ ናይ ኒውዮርክ ማራቶን ኣትሌት ግርማይ ኣብ ውሽጢ ሓደ ዓመት ዝተሳተፎ ሳልሳይ ውድድሩ እዩ። እዚ ከምዚ ኢሉ እንከሎ፣ ኣብ ናይ ደቂ ኣንስትዮ ውድድር ኬንያዊት ኣትሌት ሜሪ ከይታኒ ንሳልሳይ ተኸታታሊ ዓመት ቀዳመይቲ ብምውጻእ፣ ኣብ ታሪኽ እቲ ውድድር ሓድሽ ታሪኽ ከም ዘመዝገበት ማዕከናት ዜና ኣቃሊሐን። ብኻልእ ወገን፣ ኤርትራዊ ኣትሌት ቃልኣብ ጊላጋብር ብ4 ሕዳር ኣብ ቻይና ኣብ ዝተኻየደ ኣህጉራዊ ማራቶን ሻንግሻ ቀዳማይ ወጺኡ። ኣትሌት ቃልኣብ ንውድድሩ ብ2 ሰዓት 15 ደቂቕን 2 ካልኢትን ብምዝዛም እዩ ነዚ ዓወት እዚ በቒዑ።